ጎይታ ስሙ ይባረኽ። ኣብ ኤፌሶን ክንከይድ ኢና እሞኒ ሎሚ ንምሃሮ ትምህርቲ ካብቲ ዝሓለፈ ክንቅጽል ኢና። ቅድሚኡ ግና ሓደ ነገርስ ኣብ ልበይ ይሓስብ ኣለኹ። እግዚኣብሔር ዝተመስገነ ይኹን። ሓደ ነገር ኣብ ውሽጠይ እንዳመጸ ንግሆ፣ እስኪ ነቲ ኣብ ጎድንኹም ዘሎ ሲ፣ ጽባሕ ሲ ናይ ሃፍታማት ኣይኮነትን፣ ጽባሕ ናይ ገንዘብ ዘለዎም ኣይኮነትን፣ ጽባሕ ናይ ዝና ዘለዎም ሰባት ኣይኮነትን፣ ጽባሕ ሲ ናይ እግዚኣብሔር እያ እስኪ በልዎ። ኣሜን። ጽባሕ ናይ መን እያ? ናይ ሰብ ገንዘብ ኣይኮነትን ጽባሕ። ናይ ሰበ ስልጣን ኣይኮነትን። ኣለና ናይ ዝብሉ ሰባት ኣይኮነትን። ጽባሕ ናይ መን እያ? እስኪ ናይ እግዚኣብሔር እያ በሉ። ኣሜን። እግዚኣብሔር፣ ብወላ ሓንቲ ነገር ኣይትጨነቑ። ኣሜን። ጽባሕ ናይ መን እያ? ናይ እግዚኣብሔር እያ። ጽባሕ ንርእሳ እንታይ ይኽላ ኢሉ መጽሓፍ ቅዱስ? ጭንቀታ እንታይ ገብራ እዩ? ጽባሕ ሲ ንባዕላ እንታይ ከም ትኾን ኣይትፈልጥን እያ። ክትህሉ ድያ ኣይትህሉን ኣይትፈልጥን እያ። ንሕና ግና ነቲ ጽባሕ ዝሓዘ ጎይታ ሒዝና ስለ ዘለና፣ ኣሜን ድዩ? ኣሜን ድዩ? ስለዚ ጽባሕ ናይ መን እያ? ናይ እግዚኣብሔር እያ። እግዚኣብሔር ይመስገን። ናይ ሰበ ስልጣን ኣይኮነትን። ኣለና ናይ ዝበሉ ሰባት ኣይኮነትን። የብልናን ናይ ዝበሉ ሰባት ኣይኮነትን። እንታይ ደኣ? ናይቲ ኣብ ኢዱ ዝሓዘ ልዑል ኤልሻዳይ ጎይታ። እግዚኣብሔር ይመስገን። ብዋላ ሓንቲ ነገር ኣይትጨነቑ። እግዚኣብሔር ይመስገን። ክብሪ ንእግዚኣብሔር ይኹን። ኣሜን። ልዕሊ ኩሉ ጎይታ ምሳና ኣሎ። እግዚኣብሔር ይባረኽ። ዝሓለፈ ግዜ ዝጀመርናዮ ትምህርቲ ክንቅጽሎ ኢና። ኩልኻትኩም ከም ትፈልጥዎ ኣብቲ ሉቃስ ምዕራፍ 15 ተበጊስና ኢና። ብዛዕባ ክልተ ውሉድ ኢና ርኢና፣ ምሽ? ዝክርዎ ኢኹም። ክልተ ውሉድ ነይሮም። እቲ ሓደ ውሉድ ናይ ኣቦኡ መንነት ዝፈልጥ ኢልና፣ እቲ ሓደ ኸዓ ናይ ኣቦኡ መንነት ዘይፈልጥ ኢልና፣ ምሽ? ግን ክልቲኦም እንታይ እዮም ኢልና? ውሉድ እዮም ኢልና። ክልቲኦም እንታይ እዮም ኢልና? ወረስቲ እዮም ኢልና። ክልቲኦም እንታይ እዮም ኢልና? ናይ እግዚኣብሔር፣ ኣብ ቤት ኣምላኽ ዘለዉ፣ ኣብ ቤት ኣቦኦም ዘለዉ፣ ግና ሓደ ዝተረድኦ፣ ሓደ ኸዓ ዘይተረድኦ ኢልና። እቲ ኣቦ ኸዓ እንታይ ኢልዎ? ነቲ ዘይተረድኦ፣ ናተይ ዘበለ ኩሉ ናይ መን ኢልዎ? እስኪ ናተይ ዘበለ ናትካ ይበሉ። ሕጂ ናይ እግዚኣብሔር ዘበለ ናይ መን እዩ? ናትና እዩ። ኣብዛ ቤት እዚኣ ክንነብር ከለና ኣብ ሓደ ኣቦ ስለ ዘለና ናይ ኣቦና ዘበለ ኩሉ ናይ መን ኢልና ኣለና? ናትና እዩ። እሞ ደኣ እንታይ ኢና ክንገብር ዘለና? እንተ ደኣ ናይ እግዚኣብሔር ዘበለ ኩሉ ናትና ኮይኑ፣ ናይ ኣቦና ዘበለ እንተ ደኣ ናትና ኮይኑ፣ እንታይ ደኣ እቲ ፍልልይ ናይዞም ክልተ ሰባት እንተ ደኣ ኢልና ግና፣ እንታይ ፍልልዮም እንተ ኢልና፣ ናይ ምርዳእ ፍልልይ እዩ ነይርዎም። እስኪ ናይ ምርዳእ ፍልልይ በሉ። ኤፌሶን እሞ ክንከይድ ኢና ሎሚ ንግሆ። ኣብ ኤፌሶን ኢና ክንዛረብ ሎሚ። እግዚኣብሔር ዝተመስገነ ይኹን። ክብሪ ንየሱስ ይኹን። ኣሜን ድዩ? ኣምላኽና ስሙ ይባረኽ። ኣዒንቲ ልብኹም በሪሁ ትብል ቃል ኣላ ኣብ ኤፌሶን። ሕጂ እዞም ክልተ ውሉድ ፍልልዮም ኣብቲ ምርድኦም እዩ ነይሩ ፍልልይ። ኣብቲ ኣዒንቲ ልቦም ምብራህ እዩ ነይሩ ፍልልይ። እቲ ሓደ ዝተረድኦ እዩ ኢልና፣ እቲ ሓደ ከኣ ዘይተረድኦ ግና ስቕ ኢሉ ከም ታራ ምምልላስ ዝመላለስ፣ ኣብ ቤት ኣቦኡ ከሎ፣ ኣብ ደንበ ኣቦኡ ከሎ ግና ከም ዘፈቀደ ብዝመሰሎ ብዘይምርዳእ ናይ ኣቦኡ ናቱ ምዃኑ ከይተረድኦ ዝመላለስ እዩ ኢልና። ሎሚ ንግሆ ኣዒንቲ ልብኹም በሪሁ፣ ተስፋ ጽውዑ ኸዓ እንታይ ምዃኑ ክትፈልጡ ትብል ቃል ኣላ። እግዚኣብሔር ዝተመስገነ ይኹን። ብኣ ክንብገስ ኢና። ስለዚ እቲ ጉዳይ ናይ ምንታይ ጉዳይ ማለት እዩ? ናይ ኣዒንትኻ ምብራህ ጉዳይ እዩ። እስከ ኣዒንትኻ ምብራህ ጉዳይ ይበሉ። ሕጂ ረኣዩ። እዞም ክልተ ውሉድ ኣብ ሓደ ቤት፣ ኣብ ሓደ ኣቦ፣ ኣብ ሓደ ደንበ እዮም ዘለዉ። እቲ ሓደ ግና ኣዒንቱ ዝበርሆ፣ ምርዳእ ዘለዎ፣ ምፍላጥ ዘለዎ፣ ናይ ኣቦኡ ዘበለ ዝፈልጥ። እቲ ሓደ ግና ፈጺሙ ናይ ኣቦኡ ከማን ናቱ ምዃኑ ዘይርድኦ እዩ ነይሩ ኢልና። ቀዳማይ ምዕራፍ ጥቕሲ 17 እሞ ነውጻዮ። ኤፌሶን እየ ዘለኹ። መልእኽቲ ኤፌሶን ቀዳማይ ምዕራፍ ጥቕሲ 17 ቢለ ከንብብ እየ። እግዚኣብሔር ዝተመስገነ ይኹን። ኣምላኽ ጎይታና የሱስ ክርስቶስ ኣቦ ክብሪ ብፍልጠቱ መንፈስ ጥበብን መንፈስ ምግላጽን ምእንቲ ክበኩም እሞ ኣዒንቲ ልብኹም በሪሁ፣ ተስፋ ጽውዑ እንታይ ምዃኑ፣ እወ፣ ሃብቲ ርስቲ ክብሩ ኣብ ቅዱሳኑ እንታይ ምዃኑ ክትፈልጡ እጽሊ ኣለኹ። ኣምላኽ ዝተመስገነ ይኹን። እንታይ ይጽሊ ኣለኹ? ኣዒንቲ ልብኹም ክበርህ። ነዚ መጺኹሞ ዘለኹም ጎይታ፣ ነዚ ረኺብኩሞ ዘለኹም ጎይታ፣ ነዚ ኣቲኹሞ ዘለኹም ደንበ እንታይ ምዃኑ ክትፈልጥዎ። ከም ታራ ምምልላስ ከይትመላለሱ፣ ከምቲ ሓደ ውሉድ ኮንኩም ከይትመላለሱ፣ ኣዒንቲ ልብኹም ክበርህ። ተስፋ ጽውዒኡ ኸኣ እንታይ ምዃኑ ክትፈልጡ፣ ሃብቲ ርስቲ ክብሩ ኣብ ቅዱሳን ዘሎ እንታይ ምዃኑ ክበርሃልኩም፣ ኣዒንቲ ልብኹም ክበርህ፣ እዚ ጸሎት እዚ እጽልየልኩም ኣለኹ ኢልዎም ጳውሎስ። እግዚኣብሔር ዝተባረኸ ይኹን። መልእኽቲ ኤፌሶን ብመሰረቱ ዝተጻሕፈሉ ምኽንያት ሰብ ብክርስቶስ ዘለዎ ክብሪ ወይ ድማ ሰብ ብክርስቶስ ዘለዎ ሓድሽ ህይወት ወይ ድማ ሰብ ብክርስቶስ ዘለዎ ቦታ ጳውሎስ ከርእዮም ኢሉ እዩ መልእኽቲ ጽሒፍዎ። ኣምላኽ ዝተመስገነ ይኹን። እስከ ኣሜን በሉ። ብክርስቶስ ዘለና ቦታ፣ ብክርስቶስ ረኺብናዮ ዘለና ሓድሽ ህይወት፣ ብክርስቶስ ረኺብናዮ ዘለና ቦታ ክርድኣና መታን እዩ ጳውሎስ እዚ መልእኽቲ እዚ ብመሰረቱ ጽሒፍዎ። ኣምላኽ ዝተመስገነ ይኹን። መደብ እግዚኣብሔር ዓለም ብምልእታ ኣብ ክርስቶስ ክትጥቕለል። ክርስቶስ ሚስጢር እዩ እስኪ በሉ። ብምልእታ ዓለም ፍጥረት ዘበለ ኩሉ ኣብ ሰማይ ዘሎ ኣብ ምድሪ ኣብ መን ክጥቕለል? ኣብ ክርስቶስ መታን ክጥቕለል። ብክርስቶስ ዝርከብ ሓድሽ ህይወት፣ ብክርስቶስ ዝርከብ ምግላጽ፣ ብክርስቶስ ዝርከብ ተስፋ። ነዚ መልእኽቲ እዚ ከጽንዓሎም ወይ ድማ ኣብ ልቦም ከቐምጥ ኢሉ እዩ ጳውሎስ ኤፌሶን ጽሒፍዎ። እግዚኣብሔር ዝተመስገነ ይኹን። ካብ ኣዳም ጀሚርና እንተ ደኣ ኸይድና ኣብ ዘፍጥረት ቀዳማይ ምዕራፍ ምስ ከድና፣ ከምቲ ኩላትና ንፈልጦ ሰይጣን ብጉርሒ ንሄዋን ምስ ኣስሓታ እሞኒ ካብቲ ኣይትብልዕዎ ዝተባህሉ ቦታ ምስ በልዑ ክልተ ነገር እዩ ኮይኑ። ቀዳማይ ነገር እንታይ ኮይኑ? መንፈሳዊ ሞት እንታይ ኮይኖም? እስኪ ሞይቶም በሉ። ካብዛ ኦም እዚኣ ምስ ትበልዑ መዓልትታት ኮኑ ኢኹም ኢልዎም። ሞት ክትሞቱ ኢኹም። ካልኣይ ዝረኸብዎ ከዓኒ ካብቲ ዝነበሮም ስልጣን፣ ካብቲ ዝነበሮም ቦታ፣ ካብቲ ዝነበሮም ስፍራ እንታይ ኮይኖም? ሰጊጎም ወፂኦም፣ ስልጣኖም ተሓዲጎም። ክርስቶስ ዝመጻሉ ምኽንያት እምበኣር ኣሕዋተይ፣ ቀዳማይ፣ እስኪ ቀዳማይ በሉ፣ ዝነበረና ቦታ ክመልሰልና። ኧረ ኣሜን፣ ኧረ ኣሜን። ካልኣይ ዝነበረና ስልጣን ክመልሰልና። ኣምላኽ ዝተመስገነ ይኹን። ብቀዳማይ ኣዳም ኣቢልና ወፂና። ብቀዳማይ ኣዳም እንታይ ኣትዩ ይብለና መጽሓፍ ቅዱስ? ሞት ኣትዩ ምሽ? በቲ ካልኣይ ኣዳም ግና እንታይ መፂኡ ይብለና? ኣሜን። ክብሪ ንእግዚኣብሔር ይኹን። ስለዚ እንታይ ኢልና? እቲ ብመንፈሳዊ በረኸት ዘበለ ብክርስቶስ ገይሩ ኣብ ሰማያት ዝባረኸና ኣምላኽ ኣቦ ጎይታና የሱስ ክርስቶስ ብሩኽ ይኹን። እሞ እዚ ጽዋዕ እዚ፣ እዚ ፍልጠት እዚ፣ እዚ ምርዳእ እዚ ክበርሃልኩም እየ እንታይ ዝገብር ዘለኹ ኢሉ ጳውሎስ? ዝጽልየልኩም ዘለኹ። ታራ ዝኾነ ምምልላስ ከይትመላለሱ፣ ታራ ዝኾነ ናብራ ከይትነብሩ፣ ከምቲ ሓደ ውሉድ ኮንኩም ከይትመላለሱ፣ ናይ ኣቦኹም ዘበለ ናትኩም ምዃኑ ክርድኣኩም፣ ክርስቶስ ንዓኹም ኢሉ ዝገበሮ ነገር ክስወጠኩም እየ እዚ መልእኽቲ እዚ እንታይ ዝገብር ዘለኹ ኢሉ ዝጽሕፈልኩም ዘለኹ። ኣዒንቲ ልብኹም ክበርህ። ወይ ኣሜን እባ። ተስፋ ጽውዑ። ኤፌሶን 1:10 እሞ ነውጻያ እንታይ እያ ትብል? እታ ዘለናያ ምዕራፍ 1:10 ከይኣምስለኩም ትብል። እግዚኣብሔር ዝተመስገነ ይኹን። ከምቲ ብእኡ ዝመደቦ ስምረቱ ነቲ ምስጢር ፍቓዱ እናፍለጠና ነቲ ናይ ምልኣት ዘበናት መጋቢነቱ ኣብ ሰማይን ኣብ ምድርን ዘሎ ኣብ ክርስቶስ ምእንቲ ክጥቕለል እስኪ በሉ። ጎይታ ዝተመስገነ ይኹን። እሞ ኣሕዋተይ፣ እዚ ብክርስቶስ ረኺብናዮ ዘለና ውልድነት፣ እዚ ብክርስቶስ ረኺብናዮ ዘለና ውርሻ፣ እዚ ብክርስቶስ ረኺብናዮ ዘለና ህይወት ከይተረድኣካ ስቕ ኢልካ ክትነብሮ ይከኣል እዩ። ከምዚ ሓደ ውሉድ ኮንካ ክትነብር ይከኣል እዩ። ሎሚ ግና ኣዒንቲ ልብና ክበርህ። ኣሜን ወይ? እስከ ኣሜን። ተስፋ ጽውዑ ኸዓ እንታይ ምዃኑ ክንፈልጦ። ክብሪ ንእግዚኣብሔር ይኹን። እግዚኣብሔር ኣቦ፣ ሓደ ምስጢር ክነግረኩም። እግዚኣብሔር ኣቦ ብዘሎ ምልኣት መለኮቱ ንመን ሂብዎ እዩ? እስኪ ንክርስቶስ ሂብዎ እዩ በሉ። ትዝክሩ ዲኹም ሓደ እዋን እንታይ ኢልዎም ጎይታ? ብኡ ዝሰመርኩ፣ እግዚኣብሔር እንታይ ኢልዎም? ብኡ ዝሰመርኩ ፍቱው ወደይ እዩ። ሰሚረዮ እየ። ምልኣተይ ሂበዮ እየ። መለኮተይ ሂበዮ እየ። ኩሉ ነገረይ ንዕኡ ሂበዮ እየ። ንዕኡ ስምዕዎ። ንዕኡ እንታይ ግበርዎ? ስምዕዎ። እግዚኣብሔር ኣቦ ብዘሎ ምልኣቱ ንመን ሂብዎ እዩ? ንክርስቶስ ሂብዎ እዩ። ክርስቶስ ከኣ ንመን ሂብዎ? ንቤተ ክርስቲያን። እግዚኣብሔር ዝተመስገነ ይኹን። ኣሜን። እሞ እዚ ክርዳእና ኣለዎ ኣሕዋተይ። ልብና እንታይ ክኸውን ኣለዎ? ክበርህ ኣለዎ። ተጸዊዕናዮ ዘለና ጽዋዓ፣ ረኺብናዮ ዘለና መንግስቲ፣ ረኺብናዮ ዘለና ውልድነት ክርድኣና እሞኒ ካብ ታራ ዝኾነ ናብራን ካብ ታራ ዝኾነ ህይወትን ወጺና ኣብቲ ሓሳብ ኣምላኽ ኣቲና ብኡ ክንመላለስ። ኣምላኽ ዝተመስገነ ይኹን። እዚ ውሉድ ዝርኢኹሞ ኢኹም። ከም ግዙእ ኣይኮነን ከማኒ። ስቕ ኢሉ ከም ታራ ዝኾነ ናብራ ክነብር እዩ። ኣብ ቤት ኣቦኡ ተኾይኑ ዘመኑ እንታይ ገይርዎ? ወዲእዎ። ኣብ ቤት ኣቦኡ እዩ ዘሎ። ኣብ እንዳ ኣቦኡ እዩ ዘሎ። ግና ናብርኡ ከመይ እዩ? ታራ ናብራ። ናይ ኣቦኡ ናቱ ምዃኑ ከይተረድኦ ዘበኑ ዝወደአ ውሉድ። እስኪ ነቲ ብጣዕኩም ዘሎ ሰብ ሎሚ ኣዒንቲ ልብኻ ክበርህ እዩ በልዎ። ስለዚ ብክርስቶስ እንታይ እንታይ ተመሊስልና ኢልና? ሓደ መንፈሳዊ ሞት ሞይትና ነርና፣ ብክርስቶስ እንታይ ኮይንና? ህያዋን ኮይንና። ኣሜን ኣሜን። ብክርስቶስ እንታይ ገበርና እዩ ዝብል? ህያዋን ገበረና። ቀዳማይ ዝኾንናዮ መንፈስና ምስ ደሓነ እንታይ ኢና ኮይንና? ብክርስቶስ እንታይ ኮይንና? ህያዋን ኮይንና። ደሓርከ ናብቲ ዝነበረና ስልጣን ከኣ እንታይ ኮይንና? ተመሊስና። ኣምላኽ ዝተመስገነ ይኹን። ሃሌሉያ። ኣሜን ድዩ? ክብሪ ንእግዚኣብሔር ይኹን። ናብቲ ዝነበረና ቦታ እንታይ ኮይንና? ተመሊስና። እግዚኣብሔር ይባረኽ። ብመን? እስኪ ብክርስቶስ በሉ። እግዚኣብሔር ይመስገን። ምናልባት ሎሚ እንድሕር ኣብ ኦንላይን ትከታተሉና ኣለኹም ኮንኩም፣ ነዚ ጎይታ እዚ ከዓ ዘይረኸብኩሞ እንተለኹም ኮንኩም፣ ነዚ ጎይታ እዚ ከዓ ዘይፈለጥኩሞ እንተለኹም ኮንኩም፣ ሓድሽ ህይወት ዘይረኸብኩም ሰባት፣ ንጎይታ ከዓ ዘይተቐበልኩም ሰባት እንተለኹም ኮንኩም፣ ህይወት ብጎይታ ጥራይ እዩ። ኣፍ ደገ ናይ እግዚኣብሔር፣ ኣፍ ደገ ናይ መንግስቲ ሰማይ ብጎይታ ጥራይ እዩ ዝርከብ። ሰብ ካብ ጎይታ እንተ ደኣ ዘይተወሊዱ፣ ዳግም እንተ ደኣ ዘይተወሊዱ፣ ውልድነት እንተ ደኣ ዘየረጋጊጹ፣ ናብዛ መንግስቲ እዚኣ ክኣቱ ኣይክእልን እዩ። ነቶም ዝኣመንዎ፣ ዝተቐበልዎ ዘበሉ፣ ብስሙ ንዝኣምኑ ዘበሉ፣ ውሉድ ኣምላኽ ክኾኑ መሰል ሃቦም። እግዚኣብሔር ይመስገን። ሎሚ እንተ ደኣ ንጎይታ ዘይተቐበልካ ሰብ ኣለኻ ኾንካ፣ ዕርቂ ዘይገበርካ ሰብ ተለኻ ኾንካ፣ እዚ ሓድሽ ህይወት ኣብ ህይወትካ ዘይዓደምካዮ ሰብ ተለኻ ኾንካ፣ እዛ ህይወት እዚኣ ብመን እያ ትርከብ? ብክርስቶስ እያ ትርከብ። እግዚኣብሔር ይመስገን። ክብሪ ንኣምላኽ ይኹን። የሱስ ክርስቶስ ጎይታ እዩ። ኣሜን። ስለዚ ኣርባዕተ ነገራት ክንርኢ ኢና ኣብዚ። ሓደ፣ ጸዊዕና እዩ ኢሉና። ካልኣይ፣ ተስፋ ሂቡና። ኣምላኽ ዝተመስገነ ይኹን። ሃሌሉያ። የሱስ ክርስቶስ ጎይታ እዩ። ሳልሳይ ምዕራፍ እሞ ንዕናይ። ሳልሳይ ምዕራፍ ኣብቲ ኤፌሶን ሒዝናዮ ዘለና ካልኣይ ዝጸለዮ ጸሎት ኣሎ ጳውሎስ ኣብኡ። እግዚኣብሔር ዝተመስገነ ይኹን። ምእንቲ እዚ፣ 14ን 15፣ ምእንቲ እዚ ናብቲ ኣብ ሰማይን ኣብ ምድርን ዘሎ ኩሉ ወለዶታት ካብኡ ስመ ብብርከይ እምብርከኽ ኣለኹ። ብመንፈሱ ኣብቲ ናይ ውሽጢ ሰብ ብሓይሊ ምእንቲ ክትብርትዑ፣ ከምቲ ሃብቲ ርስቱ ክህበኩም እጽሊ ኣለኹ ምስ በለ፣ ክርስቶስ ኣብ ልብኹም ብእምነት ምእንቲ ክሓድር፣ ኣብ ፍቕሩ ሱር ሰዲድኩምን ተሰሪትኩምን ምስ ኩሎም ቅዱሳን፣ ሃሌሉያ፣ ምስ ኩሎም ቅዱሳን ምግፍሑ፣ ምንውሑ፣ ምዕማቑ፣ ቁመቱ እንታይ ምዃኑ ክትፈልጡ፣ ምፍላጥ ክትክእሉ እሞ፣ ነታ ንፍልጠት ሓለፍ እትብላ ፍቕሪ ክርስቶስ ክትፈልጥዋ። ክሳዕ ኩሉ ምልኣት ክትበጽሑ እንታይ ገብር ኣለኹ? ጽሊ ኣለኹ። እግዚኣብሔር ዝተመስገነ ይኹን። የሱስ ክርስቶስ ጎይታ እዩ። ሃዋርያዊ ጸሎት እዩ ጳውሎስ ጽልየሎም ዘሎ። ሃዋርያዊ ጸሎት እዩ። ክትፈልጥዎ እየ ጽሊ ዘለኹ። እንታይ ክትፈልጡ? ውልድነትኩም ክርድኣኩም፣ ብክርስቶስ ዘለኩም ቦታ ክትፈልጥዎ፣ ብክርስቶስ ዘለኩም ስልጣንን መንነትን ክርድኣኩም፣ እታ ንፍልጠት ሓለፍ እትብላ ፍቕሪ ክትፈልጥዋ፣ ክሳዕ ኩሉ ምልኣት ክትበጽሑ። ታራ ዝኾነ ውልድነት ኣይኮንኩም መጺኹሞ ዘለኹም እዩ ዝብሎም ዘሎ። ኣሜን ኣሜን። እስኪ መጽኤ ዘለኹ መንግስቲ በሉ። ታራ መንግስቲ ኣይኮነን በሉ። እግዚኣብሔር ዝተባረኸ ይኹን። ኣሜን። እታ ንፍልጠት ሓለፍ እትብላ ፍቕሪ ክትፈልጥዋ፣ ክሳዕ ኩሉ ምልኣት ኣምላኽ እንታይ ክትገብሩ? ክትበጽሑ። እግዚኣብሔር ዝተመስገነ ይኹን። እንታይ ገብረልኩም ኣለኹ? ብመን? ብክርስቶስ ዝተረኸበ ህይወት። ኣብቲ 1:17 እንታይ ኢሉና? ተጸዊዕና ኢና ኢሉና፣ ጽዋዕ ኣለና። ሓደ፣ ዝኣተወልና ተስፋ ኣሎ ኢሉና። ክልተ፣ ሳልሳይ ክቡር ሃብቲ ኣሎ ኢልዎ። ኣምላኽ ዝተመስገነ ይኹን። ሃሌሉያ። ክቡር ሃብቲ። ራብዓይ፣ ክግመት ዘይክእል ሓይሊ ኣምላኽ። ኣታ ኣሜን። እዚ ክርድኣኩም፣ ጽዋዕና ክርድኣና ኣለዎ ብሩኻት ኣሕዋተይ። ኣምላኽ ዝሃበና ተስፋ ክርድኣና ኣለዎ ቅዱሳን ኣሕዋተይ። ሃብቲ ክብሩ ማዕረ ክንደይ ምዃኑ ክስወጠና፣ ክግመት ዘይክእል ሓይሊ። ኣምላኽ ዝተመስገነ ይኹን። ኣሜን። እቲ ንክርስቶስ ካብ ምውታት ዘተንስአ ናይ ትንሳኤ መንፈስ ክግመት ዘይክእል ሓይሊ እዩ። ኣምላኽ ዝተመስገነ ይኹን። ኣባና ኣሎ ንሱ ኢልና። እግዚኣብሔር ዝተባረኸ ይኹን። ኣሜን ድዩ? ክብሪ ንጎይታ ይኹን። ሃሌሉያ። እሞ ኣዒንቲ ልብኹም በሪሁ ተስፋ ጽውዑ እስኪ በሉ። ሃብቲ ርስቲ እስኪ በሉ። ሃሌሉያ። ኣምላኽ ንክርስቶስ ካብ ምዉታት ኣተንሲእዎ ኣብ የማን ኣብ ሰማይ ምስ ኣቐመጦ፣ ኣብታ ትመጽእ እምበር ኣብዛ ዓለም እዚኣ ጥራይ ዘይኮነ፣ ኣብ ልዕሊ ኩሉ ሽመትን ስልጣንን ሓይልን ጉይትነትን ስመ ዘበለ ስም ኣርዓሶ ምስ በለና፣ ነቲ ሕልፊ ዘለዎ ዓቢ ሓይሉ ኣባና ንንኣምን እንታይ ገበሮ? ኣውሓሶ። እግዚኣብሔር ይመስገን። ተጸዊዕና፣ ተስፋ ተዋሂብና፣ ክቡር ርስቲ ጽበየና ኣሎ። ክግመት ዘይክእል ሓይሊ ኣምላኽ ኣብቲ ሓድሽ ትርጉም ብጣዕሚ ጽቡቅ ገይሩ ገሊጽዎ ኣሎ። እግዚኣብሔር ይመስገን ብበልኩም፣ ክብሪ ንእግዚኣብሔር ይኹን። ምዃኑ ምእንቲ ክትፈልጡ፣ ከምቲ ንኣምላኽ ዘተስፈዎ ናይቲ ክቡር ርስቲ ሃብቲ እንታይ ምዃኑ ምእንቲ ክትግንዘቡ እጽሊ ኣለኹ ምስ በለ፣ ኣባና ኣብቶም ንኣምን ከኣ እቲ ክግመት ዘይክእል ዓቢ ሓይሉ። እግዚኣብሔር ይመስገን። ክግመት ዘይክእል ዓቢ ሓይሊ፣ ክንርድኦ ዘይንኽእል ዓቢ ሓይሊ፣ ንክርስቶስ ካብ ምዉታት ዘተንስኦ መንፈስ ኣባና እንታይ ኮይኑ ኣሎ? ሓዲሩ ኣሎ። ነዚ ኢና ተጸዊዕና ዘለና። እዚ ክርድኣና ኣለዎ እዩ ዝብለና ዘሎ ጳውሎስ። ኣብ መጽሓፍ ቅዱስ ዝገርሙኒ ሰባት ኣለዉ። እቶም ሰብ ኤማሆስ እዚ ኩሉ ዓመት ምስ ጎይታ ነይሮም ማለት እዩ። ዝክሮ እንዲኹም ምሽ? እዚ ኩሉ ዓመት ምስ ጎይታ ነይሮም፣ ምስ ጎይታ ይመላለሱ ነይሮም። ድሓር ጎይታ ኩሉ ነገር ነጊርዎም እዩ። ናይ ክርስቶስ ሞትን ስቕለትን ስቕ ኢሉ ዝኾነ ነገር ድዩ? ኣይኮነን ምሽ? ተጻሒፉ ዝነበረ እዩ። ይነግሮም ነይሩ እዩ ከዓኒ። ይምህሮም ነይሩ እዩ። ይነግሮም ነይሩ ኩሉ ግዜ እንታይ ክኸውን እየ? ሳልሳይ መዓልቲ እንታይ ክኸውን እየ? ክትስእ እየ። ነዚ ቤት መቕደስ ከምዚ እንዳበለ ኩሉ ይነግሮም ነይሩ። ግና ንኽርድእዎ ጭንቂ ንዓታቶም፣ ንኸስተውዕልዎ ጭንቂ ንዓታቶም። እዚ ኩሉ ዘበን ነጊርዎም፣ እዚ ኩሉ ዓመት ነጊርዎም፣ ክርድኦም ኣይከኣለን። እተን ኣንስቲ መፅየን ከዓኒ ኣብ መቃብር የለን ኢለን ተነገሮም መን ክሰምዐን? እንዳተዘራረቡ ካብ የሩሳሌም ናብ ኤማሁስ ትበሃል መገዲ እንዳኸዱ ከለውስ፣ እዚ ትዛረብዎ ዘለኹም ደኣ ብዛዕባ ምንታይ ኢኹም ትዛረቡ ዘለኹም? እንታይ እዩ ኮይኑ እዚ ዓዲ? ዋ፣ እንታይ ንስኻ ኣብዛ ዓዲ ጋሻ ዲኻ ኢሎሞ። ፌስቡክ ኣይትርእን ዲኻ? ቫይበር ኣይትርእን ዲኻ? CNN ኣይተንብብን ዲኻ? ክንደይ ድዩ ዝበሃል ዘሎ? የሱስ ዝበሃል ብቃልን ብግብርን ክኢላ ዝነበረ ተስፋ ዝገበርናዮ። ዓለም ብዓለማ እንድያ ኣብኡ ትዛረብ ዘላ። ኣበይ ነርካ ኢኻ ንስኻ ብሎ? ኣበይ ኢኻ ነርካ? ንዓኻ ተሓቢእካ ዝነበረ እዚ ኣብ ገዛኹም ቴሌቪዥን የብልኩም እንዲ? CNN የለን እንዲ ገዛኹም? ብዓለም እያ ትዛረብ ዘላ። ብዛዕባ መን ኢኹም ትዛረቡ ዘለኹም? ይብሎም ከኣ እሱ። እሶም ከኣ ይዛረቡ። እሞ ንሱ ደኣ ምሽ ከምዚ ኢሉኩም ነይሩ ኢሉ ከኣ ነግሮም። ምሽ ከምዚ ኢሉ ነይሩ፣ ብሳልሳይ መዓልቲ ክትስኤ፣ ክዓርግ እየ፣ ከምዚ ክገብር እየ ኣይነገረኩምን? ከምኡ ኢለን ነጊረና ነይረን ተን ደቂ መዛሙርቱ፣ ተን ማርያማት ነጊረና፣ ግና የለን ከምኡ ዝበሃል። ተስፋ ጌርና ነይርና። ልቦም ንምስማዕ፣ ኣዒንቶም ንምርኣይ እንታይ ኮይኑ ነይሩ? እስከ ኣዒንቲ ልብና ክበርህ እዩ ንበል። ኣሕዋተይ፣ ኣዒንቲ ልብና ከይበርህ ታራ ናብራ ከይንነብር። ተጸዊዕናዮ ዘለና ጽውዓ፣ መጺናዮ ዘለና ጎይታ እንዳነገሮም ከሎ፣ እንዳተዛረቦም ከሎ፣ ልቦም እናነደደ ከሎ፣ ግና ንልቦም ከፊቶም ክሰምዕዎ እስካዕ ዘይክእሉ ደንዚዞም ነይሮም ይብለና። ነጊረኖም፣ ኣብ መቃብር የለን እንዳበልኦም፣ እቲ ቃል ከማን ኣይዝክርዎን እዮም። እስኪ ንሕሰብ፣ ኣብ መቃብር ስኢንናዮ፣ እቲ መቃብር ጥርሑ ጸኒሕና፣ ሓደ መልኣኽ ድማ ከምዚ ኢሉና ኢለን እንዳነገርኦም ከለዋ ክሰምዕዎን ኣይከኣሉን። ባዕሉ ጎይታ መጺኡ እንዳተዛረቦም ከሎ ኣዒንቶም ጸልሚቱ፣ ልቦም ከኣ እንታይ ኮይኑ ነይሩ? ተደቢኑ ነይሩ። ንምስማዕ ድንዙዛት እዮም ነይሮም። ንምርኣይ ዘይተዓደሉ፣ ክርእዩ ዘይከኣሉ ሰባት እዮም ነይሮም እዞም ሰባት እዚኣቶም። ከምቲ ኩላትና ንፈልጦ፣ ጎይታ ናብ ቤቶም ምስ ኣተወ ግና ቁራስ ምስ ሃቦም፣ ኣዒንቶም እንታይ ኮይኑ ይብለና መጽሓፍ ቅዱስ? እስከ ኣዒንቶም በሪሁ በሉ። ሉቃስ መውጻለይ ምዕራፍ 24 ብሩኽ ሓወይ፣ ኣምላኽ ዝተመስገነ ይኹን። ትገርም ኣብኡ ቃል ኣላ ሓንቲ። ኣምላኽ ይመስገን። ኣዒንቶም ምስ በርሀ እንታይ ገበሩ ኣለና? ብኡ ንብኡ እስኪ በሉ። እስኪ ብኡ ንብኡ በሉ። እግዚኣብሔር ይመስገን። ኣሕዋተይ፣ ኣዒንትና ይብራህ ዶ? ኣዒንቲ ልብና ይብራህ። ተስፋ ጽዋዕና እንታይ ምዃኑ ክንፈልጦ፣ መጺናዮ ዘለና ጎይታ እንታይ ምዃኑ ክንፈልጦ ኣዒንትና እንታይ ይግበር? ይብራህ። እግዚኣብሔር ይመስገን። ክብሪ ንጎይታ ይኹን። ኣሜን። ሉቃስ ምዕራፍ 24። ሃሌሉያ። ክብሪ ንጎይታ ይኹን። ካብ ጥቕሲ እቲ ምዕራፍ ኩሉ ኣንብቦ ባዕልኻትኩም፣ ኣነ ግን ዘድልየኒ ክወስድ እየ። እግዚኣብሔር ዝተመስገነ ይኹን። ሃሌሉያ። የሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ይኹን። 21፣ ንሕና ግና ነቲ ንእስራኤል ዘድሕን ንሱ እዩ ኢልና ተስፋ ጌርና፣ ተስፋ ንገብር ነይርና። እንታይ ይገብር ኢልና? ንእስራኤል ከድሕን ኢልና። ምስናይ እዚ ኩሉ ኸኣ እዚ ካብ ዝኸውን ሎሚ ሳልሳይ መዓልቲ እዩ። ግናኸ ካባታትና ኣንስቲ ናብ መቃብር ኣንጊሄን ነበራ እሞ ኣስተንከራና። ዘስተንክር ኣይኮነን እኮ። ነጊርዎም እኮ እዩ። ነጊርዎም እኮ እዩ። ክመውት እየ ኢልዎም እዩ። ክስቀል እየ ኢልዎም እዩ። ምርዳእ ዝበሃል ስጋዕ ዘይነብሮም እንታይ ኮይኖም ነይሮም? ግናኸ ካባታትና ኣንስቲ ናብ መቓብር ኣንጊሀን ነበራ እሞ ኣስተንከራና። ስግኡ ምስ ሰኣና ከኣ ህያው ምዃኑ ዝነግርወን ራእይ መላእኽቲ ከም ዝረኣያ መጺአን ነገራና። ካባና ገለ ሰባት ናብ መቓብር ከዱ፣ ከምተን እተን ኣንስቲ ዝበልኦ ኮይኑ ኸዓ ረኸቡ፣ ንዕኡ ግና ኣይረኣይዎን። ጎይታ ከምዚ ኢልዎ፣ 25፣ ንሱ ድማ፣ ኣቱም ነቢያት ብተዛረብዎ ኩሉ ንምእማን ልቦም ዝደንጎየ ዓያሱ። ነቢያት ብተዛረብዎ ዘረባ፣ ኣብቲ ጽሑፍ ብዘሎ ቃል ንኽትኣምንዎ ዝደንጎኹም ድንጉያት ዓያሱ፣ ነቲ ቃል ንኽትኣምንዎ ዝደንጎኹም። እስኪ ካብ ሎሚ ጀሚረ ክንብል ኢና። ነቲ ቃል ከስተውዕሎ እየ ክንብል ኢና። እስኪ ነቲ ዝበሃለለይ ቃል ክርድኦ እየ እስኪ ንበል። ነቲ ዘንብቦ ቃል ክርድኦ እየ እስኪ ንበል። ቅዱሳን ኣሕዋተይ፣ ክነግረኩም ሓደ ምስጢር። ኣምላኽ ምስክረይ፣ ክነግረኩም። እግዚኣብሔር ኩሉ ሓሳቡ፣ ኩሉ ምኽሩ ኣብቲ ቃል ገይርዎ እዩ። ኧረ ኣሜን። ኣብቲ ቃል እዩ ዘሎ ኩሉ። ሕጂ ትንቢት ኣሎ ኢልኩም ናብዚ ትጉየዩ። ምግላጽ ኣሎ ኢልኩም ኣብዚ ዘሎ እቲ ቃል፣ እቲ ምግላጽ ኣብዚ ዘሎ። እቲ ምግላጽ፣ እቲ ቃል ኩሉ፣ እቲ ትንቢት ኣበይ ዘሎ? ካብ ኩሉ ዝጸንዐ ቃል ትንቢት። እንታይ ትዛረቡ ኣለኹም? ሓድሽ ትንቢት የለን። ነቢ ክንበየልካ እንተኾይኑ ካብዚ ዝንበየልካ። ኣነ ነግረካ ኣለኹ። ምስ ቃል ኣምላኽ መሓዛ ንኹን። ምስ ቃል ኣምላኽ ንመሓዞ። ናይ መጠረሻ ሓሳቡ እግዚኣብሔር ኣብዚ ቃል እዩ ዘሎ። ጸዋዕና ጽዋዕ ተስፋና እንታይ ምዃኑ ክንፈልጦ ኣብዚ ቃል ኢና ንረኽቦ። ኣረ ኣሜን። ሎሚ ትንቢት ኣሎ እንተተባሂሉ፣ እዋ ሽመይ ጸዊዕኒ ይብሉ ገሊኦም። ዋ ሽምካ ዳ ቀደም መጽሓፍ ቅዱስ ጸዊዕካ። ኣነ ዘይነግረካ። ቀደም ጸዊዕካ እዩ መጽሓፍ ቅዱስ። ብስምካ ጸዋዕኩኻ፣ ንስኻ ናተይ ኢኻ። እንታይ ይዛረብ ኣለኻ ንስኻ? ነቢ ብስምካ ጸዊዕካ ትግረም ኣለኻ? ዋ ቃል ኣምላኽ ጸዊዕካ እዩ ብስምካ። ኧረ ኣሜን። ኣዒንትኻሲ ኢሉ መጽሓፍ ቅዱስ፣ ድቂ ከለዋ እንታይ ገበረኒ? ኣቦኻን ኣዴኻን ከይፈለጥካ ከሎ ኣምላኽ ፈሊጡካ እዩ። ኣነ ዘይነግረካ ሓውኻ እንዴ። ዋ ገና ከይተፈለጥካ ከለኻሲ ድቂ ከለኻ መን ርኢካ እዩ? ወይ ኣሜን እባ በሉ። ተፈሊጥኩም ኢኹም። ኣብ ቅድሚ ኣምላኽ ፍሉጣት ኢኹም። ነዚ ቃል ዝሓዝዎ፣ ነዚ ቃል ዝብልዕዎ፣ ነዚ ቃል ዝረኸብዎ ኣሕዋተይ። ኣምላኽ ዝተመስገነ ይኹን። ኣሜን። ትንቢት ይኣምን እየ ኣነ። ብጣዕሚ ይኣምን እየ። ኣጆኹም። ዘይኣምን ከይመስለኩም። ግን እስኪ ቃል ኣምላኽ በሉ። ካብ ኩሉ ዝጸንዐ ቃል እስኪ በሉ። ካብ ኩሉ ዝጸንዐ። እግዚኣብሔር ይመስገን። ኣብዚ ቃል እዩ ዘሎ ተስፋና ኣሕዋተይ። ተጻሒፍልና ኣሎ ኣብዚ። ጸዋዕናዮ ጽዋዕ ኣብዚ እንታይ ምዃኑ ተጻሒፍልና ኣሎ። ንፍለጦ ነዚ ቃል እዚ። ውልድነትና ኣብዚ ኣሎ። ውርሻና ኣብዚ ኣሎ። ተስፋና ኣብዚ ኣሎ። ኣምላኽ ዝተመስገነ ይኹን። ኣሜን ዶ? እግዚኣብሔር ዝተመስገነ ይኹን። ስለዚ እንታይ ንግበር? ነዚ ቃል እንታይ ንግበሮ? ሓዞ፣ ንፍለጦ። ተስፋና እንታይ ምዃኑ ኣብዚ ቃል ንርከቦ። እዚ መጽሓፍ እዚ ናይ ተስፋ መጽሓፍ እዩ። ናይ መጽሓፍ ቅዱስ መማህራን ክዛረቡ ከለዉ ልዕሊ 30ን ገለን ሽሕ ናይ ተስፋ ቃል ኣሎ ኣብዚ ይብሉ። ኣምላኽ ዝተመስገነ ይኹን። ኣሜን። እዚ መጽሓፍ እዚ ናይ ተስፋ መጽሓፍ እዩ፣ ናይ ትንቢት መጽሓፍ እዩ። ብዛዕባ ኩሉ ነገር ካብ ዝተጻሒፍልካ ኣሎ። እንታይ ኢልዎ? ነቢያት ብዝተዛረብዎ ዘረባ ንምእማን እንታይ ዝኾኑ? ዝደንጎዩ ዓያሱ። መጽሓፍ ቅዱስ ባይዘወይ ዓያሱ ዝብሎም ንመን ይመስለኩም? ንቃል ኣምላኽ ዘይኣምኑ ሰባት እዩ ዓያሱ ዝብሎም። ጋላትያ ሳልሳይ ምዕራፍ ዝክርዎ ዲኹም? ዝክርዎ? ኣቱም ዓያሱ ሰብ ጋላትያ፣ ቀደም የሱስ ክርስቶስ ኣብ ቅድሚ ኣዒንትኹም ከም ስቑል ነይሩ። ሕጂ ደኣ እንታይ ዓዘመኩም? እንታይ ሓቂ ረኺብኩም ካልእ? ካብኡ ዝበልጽ ሓቂ ረኺብኩም ዲኹም ዓሺኹም ዘለኹም? ንቃል ኣምላኽ ክትጠራጠሮ ምስ ጀመርካ መጽሓፍ ቅዱስ እንታይ ይብለካ? ዓሻ ይብለካ። ኣቱም ነቢያት ብተዛረብዎ ዘረባ ንምእማን ዝደንጎኹም ዓያሹ፣ እሱ ደኣ ነጊሩኩም ነይሩ እንድዩ። እንጀራ ምስ ሃቦም ኣዒንቲ ልቦም በሪሁ ብኡ ብኡ ከይጸንሑ ንጎይታ እንታይ ኢሎሞ? ለይቲ እዩ ኣይትኸይድን ኢኻ ኢሎሞ ነይሩ። ንዓቶም ሳና ኢሎሞ። ኣዒንቶም ምስ በርሀ ግና መጽሓፍ ቅዱስ ክነግረና ከሎ ብኡ ብኡ ናበይ ተመልሱ ይብለና? ናብ የሩሳሌም፣ ናብ ተስፍኦም። እስከ ኣሜን በሉ። ናብቲ ጽውዖም። ኣሜን። ኣሜን ዶ? እስኪ ናብ ቃል ኣምላኽ ክምለስ እየ በሉ። ፍልጠት ኣገዳሲ እዩ። ሕጂ እግዚኣብሔር ይመስገን። ልዕሊ ትንቢት፣ ልዕሊ ምግላጽ፣ ልዕሊ ኩሉ ነገር ኣየናይ ኣገዳሲ? ፍልጠት ናይ ቃል ኣምላኽ። ኣምላኽ ዝተመስገነ ይኹን። ፍልጠት ናይ ቃል ኣምላኽ። የሱስ ክርስቶስ ጎይታ እዩ። ክብሪ ንመንፈስ ቅዱስ ይኹን። እግዚኣብሔር ይባረኽ። ስለዚ ኣርባዕተ ነገር ርኢና። ተጸዋዕናዮ ጽውዓ፣ ተስፋና፣ ክቡር ሃብቲ፣ ክግመት ዘይክእል ዓቢ ሓይሊ ኢልና ኣለና። ኣምላኽ ዝተመስገነ ይኹን። እዚ ኣርባዕተ ነገር ድሕሪ ተረዲእና ክርስትና ብጣዕሚ ቀሊል እዩ። ክርስትና ከቢድ ኣይኮነናን እዩ። እግዚኣብሔር ይመስገን። እንታይ ተተረዲእና? ተጸዋዕናዮ ጽውዓ፣ ተስፋና፣ ክብሩን ሃብቱን ናይ እግዚኣብሔር፣ እቲ ክግመት ዘይክእል ዓቢ ሓይሉ እንተ ደኣ ኣብ ውሽጥና ተረዲእና፣ ክርስትና ነንመዓልቱ ሓድሽ እንዳኾነ እናወሰኸልና እንዳ ዓበየልና ዝኸይድ ነገር ክኸውን እግዚኣብሔር ዝተባረኸ ይኹን። ኣሜን ድዩ? የሱስ ክርስቶስ ጎይታ እዩ። ዝሓለፈ ግዜ እንታይ ኢና ርኢና? ተሰማሚዕና ኢና ምሽ? ውሉድ ኢና ኢልና ኢና። ኣሜን። ውሉድ ኢና እስኪ በሉ። ኣብኡ ጥርጥር የለን። ኣሜን። ረኣዩ፣ ውሉድ ኣምላክ ክንበሃል እቲ ኣቦ ከመይ ዝበለ ፍቕሪ ኣፍቀረና። ውሉድ ኢና ሕጂ። ኣሜን ኣሜን። ኣነ ውሉድ እየ እስኪ በሉ። ኣነ ወራሲ እየ እስኪ በሉ። ኣብኡ ጥርጥር የለን። ኣብ ናይ እግዚኣብሔር ሓሳብ እንታይ የለን? ጥርጥር የለን። ውሉድ ኢና፣ ወረስቲ ኢና፣ እግዚኣብሔር ተጸዊዕና ኢና። እዚ ምርዳእ እዚ ግን ኣብ ውሽጥና እንታይ ክኸውን ኣለዎ? ክስወጠና ኣለዎ። ኣምላኽ ዝተባረኸ ይኹን። የሱስ ክርስቶስ ጎይታ እዩ። ሮሜ 5:17 መውጻለይ ብሩኽ ሓወይ፣ ኣምላኽ ዝተመስገነ ይኹን። ሮሜ 5፣ እቶም ትርፊ ጸጋን ውህበት ጽድቅን ዝተቐበሉ ትብል ቃል ኣላ ኣብኡ። ኣምላኽ ዝተባረኸ ይኹን። ሃሌሉያ። ሎሚ ከምቶም ሰብ ኤማሁስ እንታይ ንኸውን ኢና? ኣይንዕሹን ኢና። ኣሜን። ሞት ብኣበሳ እቲ ሓደ፣ ሞት ብኣበሳ እቲ ሓደ፣ በቲ ሓደ ካብ ገዘኤ፣ እቶም ትርፊ ጸጋን ውህበት ጽድቅን ዝተቐበሉ፣ በቲ ሓደ የሱስ ክርስቶስ ኣብ ህይወት ኣዝዮም ብዙሕ ክገዝኡ እዮም። እስኪ ኣነ ክገዝእ እየ በሉ። ንሓጢኣት ክገዝእ እየ በሉ። ኣሜን። ንኹሉ ካብ ኣምላኽ ዘይኮነ ዘበለ ነገር ክገዝእ እየ እስኪ በሉ። በቲ ሓደ የሱስ ክርስቶስ ኣብ ህይወት ኣብ ክገብሩ እዮም፣ ክገዝኡ እዮም። እግዚኣብሔር ይመስገን። ነዚ ኢና ተጸዊዕና ብሩኻት ኣሕዋተይ። እዚ ጽዋዕ እዚ ዘለና፣ እዚ ምርጫ እዚ ኢና ተመሪጽና። ኣምላኽ ዝተመስገነ ይኹን። እሞ ነዚ ኣዒንቲ ልብና እንታይ ክኸውን ኣለዎ? ክበርህ ኣለዎ። ክንፈልጦ ኣለና። እግዚኣብሔር ይመስገን። ታራ ዝኾነ ከም ዘፈቀደ መታን ከይንመላለስ። እግዚኣብሔር ይመስገን። ክብሪ ንጎይታ ይኹን። ከምቲ ሓደ ውሉድ ኮይንና ከይንመላለስ። እግዚኣብሔር ይመስገን። በቲ ሓደ የሱስ ክርስቶስ ኣብ ህይወት ኣዝዮም ብዙሕ ክገዝኡ እዮም። ክገዝኡ እዮም። እግዚኣብሔር ይመስገን። ክብሪ ንኣምላኽ ይኹን። ጽዋዕና ንምንታይ እዩ? ነቲ ብክርስቶስ ዝርከብ ሓድሽ ህይወት ንዕኡ እንዳነበርና፣ ንዕኡ እንዳመሰልና፣ ንዕኡ ድማ ኣብ ውሽጥና እንዳተሰወጠና፣ እንዳገዛእና፣ እንዳሓየልና ክንከይድ እዩ። ናብ ምልኣት ክንበጽሕ። እግዚኣብሔር ይባረኽ። ክብሪ ንጎይታ ይኹን። ዝዓበየ ስልጣን ናይ መጽሓፍ ቅዱስ ውሉድ ኣምላኽ ምዃኑ እዩ። ኣሜን። ዝዓበየ ስልጣን ተስፋኻ ምፍላጥ እዩ። ዝዓበየ ስልጣን ጽዋዓኻ ምፍላጥ እዩ። ተጸዊዕናዮ ዘለና ጽዋዓ ናይ ውልድነት ጽዋዓ እዩ። ተጸዊዕናዮ ዘለና ጽዋዓ፣ መጺናዮ ዘለና መንግስቲ፣ ተውርስ መንግስቲ፣ ተስፋ ዘለዋ መንግስቲ፣ ክቡር ሃብቲ ዘለዋ መንግስቲ። ኣምላኽ ዝተባረኸ ይኹን። ስለዚ ክንፈልጦ ኣለና ብሩኻት። ከምቲ ውሉድ ከይንኸውን፣ እንዳዘመርና ከለና፣ እንዳገልገልና ከለና፣ እንዳተመላለስና ከለና፣ ኣብ ቤተክርስትያን ከለና፣ ኣብ ቤት ኣምላኽ ከለና ግና እቲ ናይ ኣምላኽና ነገር ከይተረድኣና ከይንነብር። ብዙሓት ዓሽዮም እዮም ከይንዕሹ። ብዙሓት ነቲ ህይወት ከም ታራ ህይወት ርእዮሞ እዮም፣ ከምኡ ከይንርእዮ። ኣምላኽ ዝተመስገነ ይኹን። ቤት ኣምላኽ ምምጻእ፣ ናይ እግዚኣብሔር ነገር ምግባር ከም ልምዲ ከይንርእዮ፣ ከም ታራ ነገር ከይንወስዶ። ዘበንና ብታራ ዘበን ከይውዳእ፣ ከም ዘፈቀደ ከይውዳእ፣ ኣብ ህይወተይ ዘፍርሃኒ ነገር ንሱ እዩ። እቲ ኣምላኽ ዝበለልና ምስጢር ከይፈለጥናዮ ከይንሓልፍ፣ እንዳተመላለስና ከለና ቤት ኣምላኽ ከይተረድኣና ከይንነብር ኣሕዋተይ። ኣነ እዚ ቆልዓ፣ እዚ ውሉድ እዚ ብጣዕሚ ኣሕዚኑኒ እዩ። ብጣዕሚ ዘሕዝን ውሉድ እዩ ኢለዮ እየ። ብጣዕሚ። ከምኡ ከይንህሉ ኣብዚ ቤተክርስትያን፣ ከምኡ ከይንህሉ ኣብዚ ቦታ፣ ህይወትና ከምኡ ከይኸውን ኣሕዋተይ። ኣብ ቤት ኣምላኽ ከለና ፈውሲ ናይ ኣቦና ከሎ፣ ሃብቲ ናይ ኣቦና ከሎ፣ ምግላጽ ናይ ኣቦና ከሎ፣ ኩሉ ነገር ናይ እግዚኣብሔር ከሎ ከይተረድኣና ከይንነብር፣ ገዛ ጥራይ ቀይርና ከይንነብር። ቦታ ጥራይ ቀይርና ከይንህሉ ፈርህ ኣለኹ። ወንጌል፣ ናይ ክርስቶስ ወንጌል፣ ናይ ክርስቶስ ዓላማ፣ ናይ ክርስቶስ ሓሳብ፣ በቲ ሓድሽ ዝኾነ ህይወት ናይ ክርስቶስ ብኡ እንዳሰዓርና እንዳሓየልና ክንነብር እዩ ናይ እግዚኣብሔር ሓሳብ ኣሕዋተይ። ኣሜን ክሰምዕ እስኪ። ሃይማኖተኛታት ኮይንና ከይንነብር። ክርስትና ሃይማኖት ከይኮነና፣ ከም ልምዲ ከይኮነና፣ ጽዋዕና ክንፈልጦ፣ ምስ ቃል ኣምላኽ ምሕዝነት ክህልወና ብሩኻት ኣሕዋተይ፣ ነቲ ቃል ክንመራምሮ፣ ነቲ ቃል ክንፈልጦ፣ እቲ እግዚኣብሔር ዝሃበና ተስፋ፣ እቲ እግዚኣብሔር ዝሃበና ምርዳእ ነንመዓልቲ ኣብ ህይወትና እንታይ ክንገብሮ፣ ክንፈልጦ፣ ክንምርምሮ ኣሕዋተይ። እናተዛረቦም ከሎ፣ ምስኦም ከሎ፣ እናነገሮም ከሎ፣ ቃል ኣምላኽ እንዳነገሮም፣ ትንቢት እናዘከረሎም፣ ምግላጽ እንዳምጻሎም፣ እቲ ዝተባህለ እንዳነገሮም ከሎ ዝደንጎዩ ከይንኸውን። ዘበነይ ሙሉእ ኣገልጊለካ፣ ዘበነይ ሙሉእ ንዓኻ ኮይነ፣ ንዓይ ግና ዋላ ሓንቲ ነገር ኣይገበርካለይን ኢልዎ። ናተይ ዘበለ ኩሉ ናትካ እዩ። ኣይተረዳእካን እምበር ወደይ። ዘመንካ ከይተረዳእካ ወዲእካዮ፣ ከይፈለጥካ ወዲእካዮ እምበረይ፣ ናተይ ዘበለ ኩሉ ናትካ እዩ። ኣይተረዳእካን፣ ዓይንትኻ ኣይበርሀን እምበረይ፣ ካብ ግዙኣት እስኻ ትበልጽ ኢኻ። ካብዞም ኣብዚ ዘለዉ እዚ ኩሉ ናትካ እዩ። ፈውሲ ናይ ኣቦኻ እዩ። ምድሓን ናይ ኣቦኻ እዩ። ኣረ ኣሜን። ቀዳማይ ጴጥሮስ ናይ መጨረሻ ቃል ከንብብ እየ፣ ውድእ። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ካልኣይ ምዕራፍ ጥቕሲ 9። ካልኣይ ጴጥሮስ፣ I mean፣ ቀዳማይ ጴጥሮስ ካልኣይ ምዕራፍ ጥቕሲ 9። ኣምላኽ ዝተመስገነ ይኹን። ንስኻትኩም ግና ደግነት ካብ ጸልማት ናብ ዘገርም ብርሃን ዝጸውዓኩም ምእንቲ ክትነግሩ፣ ሕሩይ ወለዶ፣ ናይ መንግስቲ ካህናት፣ ቅዱስ ህዝቢ፣ ጥሪት ኣምላኽ ዝኾንኩም ህዝቢ ኢኹም። ንስኻትኩም ቀደም ህዝቢ ዘይነበርኩም፣ ሕጂ ግና ህዝቢ ኣምላኽ ኢኹም። ዘይተመሓርኩም ዝነበርኩም፣ ሕጂ ግና እንታይ ኢኹም ኢልና? ምሑራት ኢኹም። ኣምላኽ ዝተመስገነ ይኹን። ቀደም ኣብ ድቕድቕ ጸልማት ነርኩም ኢኹም። ቀደም ኣብ ድቕድቕ ዘፍርህ ጸልማት ነርኩም ኢኹም። ሕጂ ግና ናብ ዘገርም ብርሃን መጺኹም ኣለኹም። ተጸዊዕኩሞ ዘለኹም ሕርየት፣ መጺኹሞ ዘለኹም ወለዶ፣ መጺኹሞ ዘለኹም መንግስቲ፣ መጺኹሞ ዘለኹም ህዝቢ። እግዚኣብሔር ይባረኽ እዩ ዝብለና ዘሎ። ቀደም ኣይተመሓርኩም ነርኩም፣ ሕጂ ግና ምሑራት ኢኹም። ኣምላኽ ዝተመስገነ ይኹን። እስከ ኣነ ሕሩይ ወለዶ እየ በሉ። ኣነ ቅዱስ ህዝቢ እየ እስኪ በሉ። ኣነ ጥሪት ኣምላኽ እየ እስኪ በሉ። ኣነ ህዝቢ ኣምላኽ እየ እስኪ በሉ። ኣነ ወራሲ እየ እስኪ በሉ። ኣነ ውሉድ ኣምላኽ እየ እስኪ በሉ። ኣምላኽ ዝተመስገነ ይኹን። ሕሩያት ህዝቢ ኢና። ታራ ህዝቢ ኣይኮንናን። ኣምላኽ ዝተባረኸ ይኹን። ብዙሕ ግዜ እዚ ከምዚ ዓይነት ትምህርትታት ናይ ካልኦት ክመስለና ይኽእል እዩ፣ ግን ኣይኮነን ኣሕዋተይ፣ ቃል ኣምላኽ እዩ። እስኪ ቃል ኣምላኽ ይበሉ። ቃል ኣምላኽ እስኪ በሉ። ኣምላኽ ዝተመስገነ ይኹን። ቃል ኣምላኽ ከኣ እንታይ እዩ? ሓቂ እዩ። ኣባና ስለ ዘይተፈጸመ እቲ ቃል እንታይ ኣይኮነን ማለት ኣይኮነን። ሓቂ ኣይኮነን ማለት ኣይኮነን። ኣረ ኣሜን። ኣባና ስለ ዘይኮነ ወይ ድማ ንሕና ኣፕላይ ኣብ ውሽጥና ስለ ዘይኣመንናዮ፣ ኣብ ህይወትና ስለ ዘይገበርናዮ እቲ ቃል ተጋግዩ ማለት ኣይኮነን። እቲ ቃል ሓቂ እዩ። ኣረ ኣሜን። እቲ ቃል ንዘለኣለም ሓቂ እዩ። ንሕና ኢና ናብቲ ቃል ክንመጽእ ዘለና። እወይ ኣሜን እባ። ኣነ እየ ናብቲ ቃል ክመጽእ ዘለኒ እምበር እቲ ቃል እንታይ እዩ? እቲ ቃል ዘለኣለማዊ ሓቂ እዩ። ውሉድ ኢኻ፣ በቃ ተወዲኡ። ወራሲ ኢኻ። ተጸዊዕካዮ ዘለኻ ጽዋዓ ክቡር ጽዋዓ እዩ። ኣብ ዘለናዮ ደው ክንብል ኢና። እግዚኣብሔር ይባረኽ። የሱስ ክርስቶስ ጎይታ እዩ። ኣሜን። ሃሌሉያ። ሃሌሉያ። እስኪ ኩላና ክንጽሊ ኢና። ኣዒንቲ ልበይ ክበርህ እንዳበልና። ንዓይ እውን ኣዒንቲ ልበይ ምብራህ የድልየኒ ኣሕዋተይ፣ ንዓኻትኩም እውን ኣዒንቲ ልብኹም ክበርህ የድሊ ኣሕዋተይ። እግዚኣብሔር ይመስገን። ሓድሽ ምጅማር ክኾነልና፣ ሓድሽ ምትንካፍ ክኾነልና። ሃሌሉያ። ሓድሽ ምትንካፍ ኣብ ህይወትና ክመጽእ፣ ታራ ካብ ዝኾነ ህይወት ልምምድ ምምልላስ ወፂና እቲ ኣምላኽ ዝረኣየልና ምርኣይ ክንክእል ቅዱሳን ኣሕዋተይ። ኦ መንፈስ ቅዱስ፣ ካብ ሃይማኖታዊ ዝኾነ ምምልላስ ንዓይ ኣውፃኒ፣ ንኣሕዋተይ ከዓ ኣውፃዮም። ኧረ ኣሜን በሉ በጃኹም። ኧረ ኣሜን፣ እግዚኣብሔር ይመስገን ኣሕዋተይ። ካብ ታራ ዝኾነ ህይወትን ናብራን፣ ካብ ታራ ዝኾነ ምርዳእን ምምልላስን ዘለኣለማዊ ጎይታ ንዓይ ንባርያኻ እግዚኣብሔር ኣቦ፣ ንኣሕዋተይ ኣቦ ይጽሊ ኣለኹ። ነዞም ኩሎም ዝከታተሉና ዘለዉ ኣሕዋተይ ብጎይታ ብየሱስ ስም እጽሊ ኣለኹ። ኦ፣ ክንፈልጠካ፣ ሓሳብካ ክንርድኦ፣ ምኽርኻ ክንርድኦ እግዚኣብሔር ኣቦ። ራባዲያና ስለቬድያ። ኦ፣ ኢየሱስ፣ ኢየሱስ፣ ኦ፣ ኣዒንተይ ክፈቶ በልዎ እስኪ። ኣዒንቲ ልበይ ኣብርሃዮ በልዎ እስኪ። ናይ ቃልካ ምርዳእ ናብ ልበይ ኣፍስሶ በልዎ እስኪ። ናይ ቃልካ ህይወት ናብ ልበይ ይፍሰስ ንበሎ እስኪ ኣሕዋተይ። ክብሪ ንኣምላኽ ይኹን። ኦ፣ እግዚኣብሔር ኣምላኽና ብመድሓኒና ብጎይታና ብየሱስ ክርስቶስ ሽም ስለ ዝሃብካና ቃል ክብሪ ንበካ ኣሎና። እግዚኣብሔር ኣምላኸ፣ ተስፋ ቃልካ እንታይ ምዃኑ ክንርድኦ ጎይታ፣ ልቢ ነፍሲ ወከፍ በዛ ደቂቕ እዚኣ ክትዛረብ ይጽሊ ኣለኹ። እዘን ዝወጻ ቃላት እግዚኣብሔር ኣብ ልብና ክሕተማ እሞ እግዚኣብሔር ኣብ ጸጽባሕ ምስ ቃልካ እግዚኣብሔር ዝቐረበ ዝምድና ክህልወና ይጽሊ ኣለኹ። ምስ ቃልካ ክንሰማማዕ ክንክእል እግዚኣብሔር፣ እቲ ኣባና ዘሎካ ሰናይ ነገር እናስተውዓልናዮ ክንከይድ እግዚኣብሔር፣ ውሉድ ክንከውን ስለ ዝሃብካና ዕድል እግዚኣብሔር ክብሪ ንበካ ኣሎና። እግዚኣብሔር ኩሉ ክብሪ ስለ ቃልካ እግዚኣብሔር ሽምካ ይኽበር። እግዚኣብሔር ንባርያኻ ንስኻ ኣብ ጸጽባሕ ድወሃብ ክትቦ ይጽሊ ኣለኹ። እግዚኣብሔር ኣምላኸ እንሆ ብኡ መጠን ክትዕብዮ፣ ጸጋ ከተብዝሓሉ፣ ሓዳሩ ክትባርኽ፣ ውሉዱ ክትባርኽ፣ ናብርኡ ኩሉ ስኻ ክትርከብ ይጽሊ ኣለኹ እግዚኣብሔር። ጎይታ መንፈስ ቅዱስ ካብዚ ወፂና ክንከይድ ከለና ምስ ነፍሲ ወከፍና ኹን። ኣብ ሰሙንና ምሳና ኹን። እግዚኣብሔር በብዕለት ምሳኻ ዘለና ግዜ እናዓበየን እናበለፀን ክኸይድ ይጽሊ ኣለኹ። ኣብ ዘበን ኩሉ ክብሪ ንዓኻ ይኹን። ጸጋ ጎይታና የሱስ ክርስቶስ ምስ ነፍሲ ወከፍና ይኹን።